ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍና እዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ኣብ ኩሉ ኩርናዓት ዓለም ብምዃን ታሪኻዊ ውድድር ፍልጠት ቡያ ምዕዛብ ትርከቡ ዝኸበርኩምን ዝኸበርክንን ተኸታተልቲ ከመይ ትኾኑ? በብዘለኹሞ ሰላምን ጥዕናን እንዳተመነና ምስ ናይ ሎሚ መደብና ከላለየኩም። ኣብ ዝሓለፈ ሳምንታት ምስ ሰራሕተኛታት ኮርፖሬሽን ዘራእትን ጥሪትን ኤርትራ ናይ ቀዳማይ መድረኽ ውድድር ኣካይድና ነርና። ንሎሚ ድማ ከም መቐጸልትኡ ካልኣይን ዛዛሚ መድረኽን ሒዝናልኩም መጺና ኣለና። እዚ መደብ እዚ ብሃገራዊ ማሕበር መንእሰያትን ተምሃሮን ኤርትራ ምስ ምትሕብባር ኮርፖሬሽን ዘራእትን ጥሪትን ኤርትራ ዝካየድ ዘሎ መደብ እዩ። ክሳብ መወዳእታ ክትከታተሉ ብኽብሪ እንዳዓደምኩ ናብቲ መደብ ከብለኩም። ክልተ ተወዳደርቲ ሓደ ዓይነት ነጥቢ ብምምጻእ ብ15 ነጥቢ ተደሪቦም ስለ ዘለዉ፣ እዞም ክልተ ተወዳደርቲ ናብ መድረኽ ዓዲመ መፈላለዪ ሕቶታት ክህቦም እየ። ካብኦም ዝሓለፈ ድማ ናብ ካልኣይ መድረኽ ክሓልፍ እዩ ማለት እዩ። ኣስመሮም ጸጋይ፣ ኣማን ሩዱኤይ፣ እንኳዕ ደሓን መጻኹም። ፋልማ ኢና ንራኸብ ዘለና። ሕራይ ናይ መፈላለዪ ሕቶታት ኣለዋኹም። ካብ ቁጽሪ 1 ክሳብ ቁጽሪ 10 ብጀካ ቁጽሪ 5 ምረጹ ሓንቲ ሕቶ። ኣስመሮም ብኣኻ ክንጅምር ዶ? ቁጽሪ ምረጽ። ቁጽሪ 1። ቁጽሪ 1። ተጋድሎ ሓርነት ኤርትራ ካብ 14 ጥቅምቲ ክሳብ 16 ሕዳር 1971 ዘካየዶ ቀዳማይ ጉባኤኡ ኣበይ ተኻይዱ? ግዜኻ ተጠቂምካ ሕስብ ኣቢልካ መልስ። ኣብ ሱዳን። ሕራይ ኣብርሃ ኣብላስካ ግዜኻ ተጠቀመሉ። እወ፣ ኣብ ሃገረ ሱዳን ኮይኑ፣ ፖርት ሱዳን፣ ኣብ ከሰላ። ፖርት ሱዳን። ኣበይ እያ ዘላ ግን ብሓፈሻ? ግዜ ከይተወደድ ከላ ፈትን። እሺ። ካርቱም። ኣይረኸብካያን ኣለኻ ኣስመሮም። ተጋድሎ ሓርነት ኤርትራ ካብ 14 ጥቅምቲ ክሳብ 16 ሕዳር 1971 ዘካየዶ ቀዳማይ ጉባኤኡ ኣብ ኣር ዝበሃል ቦታ ዶብ ቅሮራ ሱዳን እዩ ተኻይዱ ማለት እዩ። ካልኣይ ተወዳዳሪ ናባኻ እየ፣ ቁጽሪ ክትመርጽ። ቁጽሪ 2። ቁጽሪ 2። ኣብተን ዝተሓረራ ከተማታት ህዝባዊ ግንባር ሓርነት ኤርትራ ትምህርቲ ብምንታይ ቋንቋታት ይህብ ነይሩ? ብኩሉ ቋንቋታት፣ ብቋንቋ ኣደ ማለት በብቲ ዝነበሩ ዓድታሲ በብቋንቋ ኣደ ማለት እዩ። ብንጹር ሕጂ በየኖት ቋንቋታት ማለት እዩ? ሕጂ ኣብ ከበሳ እንተኾይኑ ብትግርኛ፣ ኣብ በብናቶም ማለት እዩ፣ በብቋንቋኦም። ከተብርሃ ኣለካ መስለኒ፣ ደያኑ ንጹር ነጥቢ መታን ክህቡ። ብቦትኡ ዘይኮነስ፣ ብፍሉይ እንታይ ቋንቋታት ይወሃብ ነይሩ ትምህርቲ? ዓረብ፣ ትግርኛ፣ ትግረ። ሙሉእ መልሲ ረኺብካዮ ኣለኻ። ኣብተን ዝተሓረራ ከተማታት ህዝባዊ ግንባር ሓርነት ኤርትራ ትምህርቲ ብቋንቋ ትግርኛ፣ ትግረ፣ ዓረብ እዩ ዝወሃብ ነይሩ። ስለዚ ናብ ካልኣይ መድረኽ ሓሊፍካ ኣለኻ፣ እንቋዕ ሓጎሰካ። ሕራይ እምበኣር ክቡራት ተኸታተልቲ፣ ሕጂ ናብቲ ናይ ካልኣይ መድረኽ ውድድር ከብለኩም እየ። ደጊመ ደጋጊመ ክሳብ መወዳእታ መደብና ክትከታተሉ ብኽብሪ ይዕድም። ሕራይ እምበኣር ብዝለዓለ ነጥቢ ብምምጻእ ካብ ቀዳማይ መድረኽ ናብ ካልኣይን ዛዛምን መድረኽ ዝሓለፉ ተወዳደርቲ ናብ መድረኽ ክጽውዕ እየ። ኣማን ሩዱኤይ ብ15 ነጥቢ ናብ ካልኣይ መድረኽ ሓሊፉ ኣሎ። መርሃዊ ተወልደ ካብ ባናቶም ብ16 ነጥቢ። ጋይም ኣላይ ካብ ምዝሓል መኽዘን ብ16 ነጥቢ። ራሄል ምሕረተኣብ ካብ ቨተረናሪ ሳይንስ ብ16 ነጥቢ። እንኳዕ ሓጎሰኩም። ቀዳማይ ተወዳዳሪ ኣማን ሩዱኤይ ኢኻ ዘለኻ። ምናልባት ስም ኣቦኻ ፍሊት ወይ ከዓ ሰሓቢት ኮይና ጸኒሓትኒ እሞ፣ ገለ እስከ በለና ብዛዕባ። ርድኦይ ማለት ረዳእየይ ማለት እዩ። ግርም። ኣስተውዕል በል፣ ቀዳመይቲ ሕቶኻ እያ። ምረጽ ስለ ዝኾነት ሓንቲ ዕድል እያ ዘላትካ። ኣውስትራልያዊ መሓዛ ሰውራ ኤርትራ ዝነበረን ኣብ ሕክምና ዓይኒ ዓቢ ኣበርክቶ ዝገበረን ሰብ መን ይበሃል? ሮዶሎስ። ሙሉእ መልሲ። ኣውስትራልያዊ መሓዛ ሰውራ ኤርትራ ዝነበረን ኣብ ሕክምና ዓይኒ ዓቢ ኣበርክቶ ዝገበረን ሰብ መን ይበሃል? ሀ ፍረድ ሆሎውስ፣ ለ ዓብዱራሕማን ባቡ፣ ሐ ሮይ ባትማን፣ መ ዳን ኮነል። እዚኦም ኩሎም ኤርትራዊ ዜግነት ዝነበሮም ኣይኮኑን፣ ግን ኣብ ሰውራ ኤርትራ መሓዙትናን ኣሕዋትናን ኮይኖም ኣብ ጎንና ዝነበሩ እዮም ማለት እዩ። ፍረድ ሆሎውስ ከኣ ካብኦም ፍሉይ፣ ክሳብ ሳሕል እንዳወረደ ኣብቲ ሕክምና ዓይኒ ዓቢ ኣበርክቶ ነይርዎ። ኣብዚ ሕጂ እዋን ከኣ ብዙሕ ብስሙ ላቦራቶሪ፣ ብስሙ ስም ጎደናታት፣ ብስሙ መዋእለ ህጻናት ኣሎ ኣብ ከተማ ኣስመራ። ካልኣይ ተወዳዳሪ መርሃዊ ተወልደ። ክሓጎሰካ። ሓጎስ ሃብኪ። ጽቡቕ ዕድል እምነየልካ። ቀዳመይቲ ሕቶኻ እያ። ኣብ 1970 ካብ ተጋድሎ ሓርነት ኤርትራ ተፈልዩ ዝተመስረተ ውድብ መን እዩ? ሀ ህዝባዊ ግንባር ንዲሞክራስን ፍትሕን፣ ለ ማሕበር ሸውዓተ፣ ሐ ህዝባዊ ሓይልታት፣ መ ኤርትራ ንኤርትራውያን። ሐ ህዝባዊ ሓይልታት። ምሉእ መልሲ። ኣብ 1970 ካብ ተጋድሎ ሓርነት ኤርትራ ተፈልዩ ዝተመስረተ ውድብ ህዝባዊ ሓይልታት እዩ ነይሩ። ብድሕሩ ድማ ነዊሕ ታሪኽ ከምቲ ትፈልጥዎ፣ ከምቲ ኣብ ዝሓለፈ መደባትና እውን ዝጠቐስናዮ፣ ድሕሪ ብዙሕ ክብን ለጠቕን ኣብዚ ሕጂ ናይ ህዝባዊ ግንባር ንዲሞክራስን ፍትሕን ንብሎ ዘለና ቅርጺ ሒዙ ማለት እዩ። ሳልሳይ ተወዳዳራይ ጋይም ኣላይ። ከመይ ትኸውን? ጽቡቕ። ከመይ ኣሎ ውድድር? ጽቡቕ ኣሎ። ብምሉእ ነጥቢ ኢኻ ናብ ካልኣይ መድረኽ ሓሊፍካ እሞ፣ እወ። ኣብ ጻዕሪ ዶ ኸውን፣ ኣብ ዕድል ዶ ኸውን፣ ወላ ኩሉ ምሉ? ኩሉ እቲ እዩ። ኣብ ታሪኽ ከመይ ተገዳስነትካ? ደሓን እየ፣ ጽቡቕ። ግርም። እዛ ስምካ ኸኣ ታሪኻዊት ትመስል፣ ሓቀይ? እወ። እንታይ ትርጉማ? ታሪኻዊት እኳ ኣይኮነትን፣ ግን ጋይም ማለት ሲ ከምዚ ምስማር ማለት እዩ፣ ምዃን። ወይ ከዓ ጽላል ከዓ፣ ጽላል ማለት እዩ። ኦ፣ ጽቡቕ እምበር። ኣብ ዝበዝሑ ታሪኻውያን ሰባት ስለ ዝሰምዓያ ማለት እዩ። ብኸምኡ እዮም ኢለ። ቀዳመይቲ ሕቶኻ እያ በል ንዓኻ እውን። ኣስተውዕል። ብሕዳር 1970 ብተጋደልቲ ተጋድሎ ሓርነት ኤርትራ ኣብ ባልዋ መስመር ኣስመራ ከረን ብድብያ ዝተቐንጸለ ኣዛዚ ካልኣይ ክፍለ ጦር ኢትዮጵያ መን ይበሃል? ተሸመ እርገቱ፣ ለ። ሙሉእ መልሲ። ሙሉእ መልሲ። ብሕዳር 1970 ብተጋደልቲ ተጋድሎ ሓርነት ኤርትራ ኣብ ባልዋ መስመር ኣስመራ ከረን ብድብያ ዝተቐንጸለ ኣዛዚ ካልኣይ ክፍለ ጦር ኢትዮጵያ ዝነበረ፣ ሀ ጀነራል ጥላሁን ክፍለ፣ ለ ጀነራል ተሾመ እርገቱ፣ ሐ ብርጋዴር ጀነራል ሑሴን፣ መ ብርጋዴር ጀነራል ተስፋዬ መኮነን እያ ነይራ። ካብዚኦም ኩሎም ድማ ረኺብካዮ ኣለኻ፣ ጀነራል ተሾመ እርገቱ እዩ። ኣብዚ እዋን እዚ ተጋድሎ ሓርነት ኤርትራ ብዙሕ ደብዳባት ወይ ከዓ ስራሓት የካይዱ ነይሮም። ብጀካ እዚ እውን ኣብ ከባቢ ሓጋዝ ዝነበራ ብዙሓት ባቡራት ብጸላእ ዝውነና ዝነበራ ማለት እዩ የቃጽሉን የጽድፉን ነይሮም እዮም። እዚ ከዓ ናብ ዓወት ካብቲ ባብ ዘርሓወ ነይሩ ማለት እዩ። ናይ መወዳእታ ተወዳዳሪት ራሄል፣ ከም ዘስተውዓልክዎ ሲ ኣብዚ ቦታ ካብ ንመጽእ እዘን እንስሳታት ክሳብ ሕጂ ምብላዕ ኣየቋረጻን። ከመይ እዩ ጉዳይ ኣማጉበን? ሓሲበን ባዕለን ጸጊበን ክገድፍኦ መደብ ኣለወን ድዩ ወላስ ብሰዓታት ኢኻ ባዕልኻ? ጸጊበን ገድፎ እንዴን፣ ግን ሰዓታተን ከኣ ኣለዎ። ከምቲ ግቡእ ንሰብ ምሽ ቁርሲ፣ ምሳሕ፣ ድራር ኣሎ። እወ። ከምኡ ከኣ ኣለወን። ሕጂ ኣብ መቐነየን እየን ወሲደን ማለት እዩ። ግርም በሊ። ናብ ቀዳመይቲ ሕቶ ኾይና፣ ናትክን ምረጽ ስለ ዝኾነት ኣስተውዕል ኣቢልኪ መልሲ። ካብዘን ዝስዕባ ከተማታት ኣብ 1977 ብህዝባዊ ሓይልታት ሓርነት ኤርትራ ዘይተሓረረት ፍለይ። ሀ ተሰነይ፣ ለ ሰገነይቲ፣ ሐ ጊንዳዕ፣ መ ደቀምሓረ፣ ረ ቅሮራ። 77። ህዝባዊ ሓይልታት ዘይተሓረረት። ጊንዳዕ። ኣይረኸብክያን ኣለኺ። ካብዘን ዝስዕባ ከተማታት ኣብ 1977 ብህዝባዊ ሓይልታት ሓርነት ኤርትራ ዘይተሓረረት እያ ትብል ነይራ። ንሳ ድማ ተሰነይ እያ። ተሰነይ ብተጋድሎ ሓርነት ኤርትራ እያ ናጻ ወጺኣ። እተን ካልኦት ኩለን ብህዝባዊ ሓይልታት እየን። ተጋድሎ ሓርነት ኤርትራ ብጀካ ተሰነይ ንኡም ሓጀር ኣብ ጥሪ፣ ንዓዲ ዃላን መንደፈራን ኣብ ነሓሰ፣ ንኣቑርደት ድማ ኣብ መስከረም ሓራ ኣውጺኣ ነይራ። ክልቲኤን ወገናት ኣብ ተሓቢረን ዝሰርሓሉ ዝነበረ እዋን ድማ ብኸምኡ ዝበዝሐ ክፋል ኤርትራ ሓራ ወጺኡ ነይሩ ማለት እዩ። ቀዳማይ ተወዳዳሪና ናባኻ ተመሊሰ ኣለኹ ኣማን። ኣጆኻ፣ ወርሕን ዓመተ ምህረትን እያ። ስርዓት ሃይለ ስላሰ ንፈደረሽን ሰሪዙ ንኤርትራ ኣብ ትሕቲ ምሉእ ቁጽጽሩ ዘእተወሉ ወርሕን ዓመተ ምህረትን ጥቐስ። 1952 ዓመተ ምህረት። ግዜ ኣለካ፣ እስከ ግዜኻ ተጠቀመሉ። ወርሒ መስከረም። ኣይረኸብካያን ኣለኻ። ሳልሰይቲ ናይ መወዳእታ ዕድል ኣላትካ፣ ግዜ ከይኣኸለት። ኣጆኻ። 1953። ኣይረኸብካያን ኣለኻ፣ ይቕሬታ። ስርዓት ሃይለ ስላሰ ንፈደረሽን ሰሪዙ ንኤርትራ ኣብ ትሕቲ ምሉእ ቁጽጽሩ ዘእተወሉ ወርሕን ዓመተ ምህረትን ብወርሒ ሕዳር 1962 እዩ ነይሩ። ኣብዚ እዋን እዚ ብሓደ መዓልቲ ዝፈረሰ ፈደረሽን ኣይኮነን። ማለት ቀስ ብቐስ እቲ ሓቀኛ ዕላማታቱ ይረኣየሉ ነይሩ እዩ። ንኣብነት ኣብ 24 ታሕሳስ ኣብ 58 ባንዴራ ኤርትራ ወሪዳ፣ ኣብ 17 ግንቦት እቲ መንግስቲ ኤርትራ ዝበሃል ዝነበረ ኣብ 60 ማለት እዩ ናብ ምምሕዳር ኤርትራ ተቐይሩ። ኣብ መስከረም 1960 እውን እተን ሃገራውያን ቋንቋታትና ዓረብን ትግርኛን ዝነበራ ብኣምሓርኛ ተተኪኡ። መወዳእትኡ ኸኣ ኣብ ሕዳር 14 ምስ በጻሕና ጠቕላላ ፈሪሱ ማለት እዩ። ካልኣይ ተወዳዳሪ መርሃዊ ናባኻ እየ። ናብ ካልኣይቲ ሕቶኻ ኢና። እታ ኣብ ፈለማ ወርሒ ጥሪ 1977 ብህዝባዊ ሰራዊት ሓራ ዝወጸት ቀዳመይቲ ከተማ መን እያ? ከተማ ቃሮራ። ሙሉእ መልሲ። ሙሉእ መልሲ መርሃዊ። እታ ኣብ ፈለማ ወርሒ ጥሪ 1977 ብህዝባዊ ሰራዊት ሓራ ዝወጸት ቀዳመይቲ ከተማ ቅሮራ እያ ትኸውን ደላ። ድሕሪ ቃሮራ ስዒባ ናጻ ዝወጸት ናቕፋ እያ ነይራ። ትኽክል። ጋይም ናባኻ እየ። ካልኣይቲ ሕቶኻ እያ። ዕምሪ መግዛእቲ ኣብ ኤርትራ ናይ መወዳእታ ዘብቅዓሉ ምስ ምሕራር ኣየነይቲ ከተማን መዓስ ዕለትን ወርሕን ዓመተ ምህረትን ነይሩ? ሕስብ ኣቢልካ መልስ። ካብ ኦድየንስ እውን ድምጺ ከይስማዕ። መወዳእታ ዝወጸት ማለት ድዩ ወይ ከመይ እያ እታ ሕቶ? እታ ሕቶ ኣስተውዕለላ። ዕምሪ መግዛእቲ ኣብ ኤርትራ ናይ መወዳእታ ዘብቅዓሉ ምስ ምሕራር ኣየነይቲ ከተማን መዓስ ዕለት፣ ወርሒ፣ ዓመተ ምህረት ነይሩ? ዝወደኣሉ ዓሰብ እንድዩ፣ 26 ወርሒ 5 እዩ ዓሰብ። ግን እቲ ቀንዲ ንኽሳይ ዝነበረ ግን ናይ ባጽዕ፣ ናይ ፈንቅል እዩ። ንናጽነት ቀንዲ ደራኺ ዝነበረ ናይ ፈንቅል እዩ። 10 ሕጂ ወርሒ ምረጽ። 2። ምረጽ። ግዜ ከላ ምረጽ። ሓደ እየን መልሲ ሃብ። እዎ እሞ ሕጂ ሲ እታ ሕቶ ኣብርህ ኣብልያ እሞ። ናይ መወዳእታ ናይ ከተማ መወዳእታ። ዓሰብ። 26 ወርሒ 5 91። ተዓወት። ሙሉእ መልሲ። ሙሉእ መልሲ። እዚ ትብሎ ዘለኻ ትኽክል ኣለኻ። በዓል ስርሒት ፈንቅል ናይ በዓል ባጽዕ፣ ከምኡ እውን ናይ በዓል ናቕፋ ንናጽነት ሲ በሪ እዩ ዘርሃወ ይበሃል እዩ። ኮይኑ ግን ሽዑ ሽዑ ኣይኮነን ሓራ ወጺኣ ሃገርና። ብድሕሩስ ቀጺልና ኢና ኲናት ማለት እዩ። ስለዚ ዕምሪ መግዛእቲ ኣብ ኤርትራ ናይ መወዳእታ ዘብቅዓሉ ምስ ምሕራር ከተማ ዓሰብ እዩ። ብዕለት 26 ወርሒ 5 1991 ድማ እዩ። እንኳዕ ሓጎሰካ፣ ረኺብካያ ኣለኻ። ራሄላ፣ ናባኺ ተመሊሰ ኣለኹ። ፍቕሪ እንስሳሲ ከቢድ እዩ፣ ኣይወጽእን እዩ ይበሃል እሞ፣ ወላ ብወገን እንስሳ እውን ከምኡ እዩ። እዚ ኸኣ ኣብ ህይወት ደቂ ሰባት ካብቲ ኣገዳሲ ዝምድና ወይ ከኣ ክህልወና ዝግብኦ ሪሌሽን ኢሎም እውን ይገልጽዎ እዮም። ንስኺ ከም ሞያዊት መጠን ኣብዚ እንታይ መረዳእታ ኣለኪ? ይሰማምዐሉ እየ። ይሰማምዐሉ እየ። ፍቕሪ እንስሳስ ብጣዕሚ ሓያል እዩ። ገለ ኤግዛምፕል ንምሃብ ማለት እዩ። ኣብዚ ቦታና ሲ እቲ ቀዳማይ ዝተወልደ ቦኽሮ ማለት እዩ። ምስ ቦኽሮ ፍሉይ ዝምድና፣ ፍሉይ ፍቕሪ ዝነበራ ሓንቲ ኣባልና ነይራ ኣብዚ። ሕጂ ኣብ ዴሪ ፋርም ግድን ኢኻ እቶም ክትሓዙ ዘለዎም ኢኻ ትሕዞም እምበር ምስ መግቢ ምስ ዘሎ ኩሉ ኢኮኖሚ ኩሉ እቲ ናትካ ወፃኢታት ኣብ ግምት እቲኻ ክትሓዝ ዘለዎ ጥራይ ኢኻ ትሕዝ። ኩሎም ጥሪት ኣይትሕዞምን ኢኻ ኣብ ዴሪ ፋርም ስፔሻሊ ማለት እዩ። ክኸውን ስለ ዘለዎ እቲ ቦኽረ ዝበሃል ኣርሓ ንማሕረዲ ምስ ከደሲ ንዝተወሰነ ግዜ ስጋ ምብላዕ ዝኣበየት ኣባል ፈልጥ እየ። ማራ ተሰሚዕዋ፣ ብጣዕሚ ብጣዕሚ ተሰሚዕዋ፣ ሕማቕ ተሰሚዕዋ፣ ሓዚናትሉ፣ በኽያ ገለገለ። ንዝተወሰነ ግዜ ከማን ስጋስ ኣይበልዐትን፣ ስፔሻሊ ናይ ከብቲ ማለት እዩ። ኤደን ከሰተ ትበሃል ኣባልናስ ከምኡ ኣሎ ኣብዚ ውሽጥና ማለት እዩ። ይገርም ፍቕሪ እዩ። እንስሳስ ብጣዕሚ ሓያል እዩ ናይ ብሓቂ። እዋ። ርኢናዮ። ክሳብ ኣመጋግባ ትቕይር ኮይና። Yeah, of course. ግርም፣ ኣዝዩ ጽቡቕ መብርሂ እዩ፣ የቐኒልና። ካልኣይቲ ሕቶኺ ትስዕብ እምበኣር ኣስተውዕል ኣብሊ ምረጽያ። እታ ኣብ ከሰላ ዝነበረት ብቅያዳ ሰውርያ ትፍለጥ ተጋድሎ ሓርነት ኤርትራ ላዕለዋይ ባይቶኣ ክሳብ መፋርቕ 1965 ምስ ሜዳ እትራኸብ ብመን ትምራሕ ነይራ? ሀ ጣህር ሳልም፣ ለ ዑመር ዳምር፣ ሐ ኣቡ ጥያራ፣ መ ኣድም ሳልሕ። ጣህር ሳልም። ኣጆኺ፣ ሙሉእ መልሲ። እታ ኣብ ከሰላ ዝነበረት ብቅያዳ ሰውርያ ትፍለጥ ተጋድሎ ሓርነት ኤርትራ ላዕለዋይ ባይቶኣ ክሳብ መፋርቕ 1965 ምስ ሜዳ እትራኸብ ብጣህር ሳልም እዩ ዝምራሕ ነይሩ። ረኺብኪ ኣለኺ። ናባኻ ክመጽእ እየ ኣማን። ምረጽያ። ኣብ ዓመተ 1979 ዝተኻየዱ ወራራት ደርግ ኣየኖት እዮም? ሀ ካልኣይ ክሳብ ሓሙሻይ፣ ሐ ሳልሳይ ክሳብ ሓሙሻይ፣ ሐ ራብዓይን ሓሙሻይን፣ መ ሳልሳይን ክሳብ ሻድሻይ። ለ ሳልሳይ ክሳብ ሓሙሻይ። ሙሉእ መልሲ። ሙሉእ መልሲ ኣማን ብትኽክል። ኣብ 1979 ዝተኻየደ ወራራት ሳልሳይ፣ ራብዓይ፣ ሓሙሻይ ነይሩ። እቲ ቅድሚኡ ዝነበረ ቀዳማይን ካልኣይን ወራር ኣብ 78 እዩ ነይሩ። ስዒቡ ድመጸ ኸኣ ጸላኢ ኣዝዩ ስለ ዝተዳህለ ድሒሩ እዩ መጺኡ። ኩሉ ወራራት ከኣ ፈሺሉ እዩ። ካልኣይ ተወዳዳሪ ናባኻ መጺና ኣለና መርሃዊ። ኣቤት። ሳልሰይቲ ሕቶኻ እያ። ህዝባዊ ሓይልታት ካብ መወዳእታ ወርሒ 12 1973 ክሳብ ፈለማ ወርሒ ጥሪ 1974 ኣንጻር መንግስቲ ኢትዮጵያ ን16 መዓልታት ዘካየዶ ኲናት ኣብ ልዕሊ ጸላኢ ቅድሚኡ ኣጋጢሙ ብዘይፈልጥ ሞት ልዕሊ 400 ሰራዊትን መቑሰልትን ዘስዓበ፣ ንውድቀት ሃይለስላሰ ኣንፈት ዝሃበን ተዘርጊሕሉ ዝነበረ ግንባር ኣበይ እዩ? ሀ ካብ ዓላኬብ ክሳብ ኣልጌን፣ ለ ግንባር ሓልሓል፣ ሐ ግንባር ጊንዳዕ፣ መ ግንባር ደንከል። ሐ ካብ ዓላኬብ ክሳብ ኣልጌን። ሐ፣ ሐ፣ ሐ። ተዓወት፣ ሙሉእ መልሲ። ህዝባዊ ሓይልታት ካብ መወዳእታ ወርሒ 12 1973 ክሳብ ፈለማ ወርሒ ጥሪ 1974 ኣንጻር መንግስቲ ኢትዮጵያ ን16 መዓልታት ዘካየዶ ኲናት ኣብ ልዕሊ ጸላኢ ቅድሚኡ ኣጋጢሙ ብዘይፈልጥ ሞት ልዕሊ 400 ሰራዊትን መቑሰልትን ዘስዓበን ንውድቀት ሃይለ ስላሰ ኣንፈት ዝሃበን ተዘርጊሕሉ ዝነበረ ግንባር ካብ ዓላኬብ ክሳብ ኣልጌን እዩ ነይሩ። ሳልሳይ ተወዳዳሪ ጋይም ናባኻ እየ። ኦኬ። ከመይ ኣሎ ጸጋ ሞራልካ? ጽቡቕ። ጽቡቕ ኣሎ። ሕራይ እሞ ክንቅጽል ዶ? ኦኬ። ከም ኣካል ወተሃደራዊ ምዕባለታት ሓይሊ ባሕሪ ኤርትራ ኣብ ንኡስ ተመክሮኡ ኣብ ባጽዕን ከባቢኡን ዘካየዶም ስርሒታት ኣመታት መልክዕ ናይቲ ኲናት ዘግሃደሉ እዋን መዓስ ነይሩ? ሀ 1981፣ ለ 1984፣ ሐ 1988፣ መ 1980። ኣጆኻ፣ ግዜ ኣለካ፣ ሕስብ ኣቢልካ መልስ። ሐ 1988። ሙሉእ መልሲ። ተዓወት። ሙሉእ መልሲ ጋይም። ከም ኣካል ወተሃደራዊ ምዕባለታት ሓይሊ ባሕሪ ኤርትራ ኣብ ንኡስ ተመክሮኡ ኣብ ባጽዕን ከባቢኦም ዘካይዶም ዝነበረ ስርሒታት ኣመታት መልክዕ ናይቲ ኲናት ዘግሃደሉ እዋን 1988 እዩ ነይሩ። ራብዐይቲ ተወዳዳሪት ራሄል ናባኺ እየ። ሳልሰይቲ ሕቶኺ እያ እምበኣር። እሺ። እታ ምውዳብን ምሕጋዝን ብድርቅን ኲናትን ተጠቒዑ ዝነበረ ህዝብና ኣብ ምሕጋዝ ትነጥፍ ዝነበረት ማሕበር ረድኤት ኤርትራ፣ ኢራ፣ መዓስ ተመስሪታ? ሀ 1973፣ ለ 1983፣ ሐ 1979፣ መ 1975። 1975። ሙሉእ መልሲ። ብትኽክል ረኺብኪ ኣለኺ። እታ ምውዳብን ምሕጋዝን ብድርቅን ኲናትን ተጠቒዑ ዝነበረ ህዝብና ኣብ ምሕጋዝ ትነጥፍ ዝነበረት ማሕበር ረድኤት ኤርትራ ኢራ ብ1975 እያ ተመስሪታ። ብዙሕ ሓገዛትን ብዙሕ ደገፋትን ከኣ ንህዝቢ ትገብር ነይራ ማለት እዩ። ኣማን፣ ናይ መወዳእታ ሕቶኻ እያ ክትከውን። ንጉስ ሃይለ ስላሰ ብ11 መስከረም 1974 ብዕልዋ ስርዓት ደርግ ካብ ስልጣን ክወርድ ካብ ዝነበሮ ደፋእቲ ምኽንያታት ኣርባዕተ ጥቀስ። ኣብቲ ፖለቲካዊ ጽልዋ ጎዲሉ ስለነበረ ናቱ ማለት እዩ። ካልኣይ፣ ኣጆኻ። ካልኣይ፣ እቲ ህዝቢ ብምሉእ እቲ ክስታይ ናብ እቲ ቁጠባ ናይቲ ሃገር ናብ ሰራዊት ስለ ዝሰጋገሮ፣ እቲ ህዝቢ ብጥሜት ሞይቱ ስለ ዝነበረ፣ ማለት ጥሜት ነይርዎ ማለት እዩ። ግዜ ኣኺላ ኣላ። ሓንቲ ነጥቢ ረኺብካ ኣለኻ ኣማን። ሕቶኻ፣ ንጉስ ሃይለ ስላሰ ብ11 መስከረም 1974 ብዕልዋ ስርዓት ደርግ ካብ ስልጣን ክወርድ ካብ ዝነበሩ ደፋእቲ ምኽንያታት ኣርባዕተ ጥቀስ እያ ነይራ። ነዊሕ ድሕረ ባይታ ዝነበሮ ኣድማ ተምሃሮን መምሃራንን፣ ኣድማ መራሕቲ ታክሲ፣ ናይ ህዝቢ ቁጥዐ ዝፈጠረ ከቢድ ጥሜትን ዓጸቦን ኣብ ኢትዮጵያ፣ ከቢድ ክሳራ ካልኣይ ክፍለ ጦር ሰራዊት ኣብ ሰሜናዊ ሳሕል ዝፈጠሮ ኣድማን ዕግርግርን ኣብ ሰራዊት እዩ ነይሩ። ሕራይ፣ መርሃዊ ተወልደ፣ ናይ መወዳእታ ሕቶኻ እያ። ስርዓታት ኢትዮጵያ ሕነ ናይቲ ኣብ ዓውደ ኲናት ዝወርዶም ዝነበረ ከቢድ ስዕረት፣ ኣብ ሰላማዊ ህዝቢ ብጅምላ ምቕታልን ዓድታት ምቅጻልን መለለዮም እዩ ዝነበረ። ንኣብነት፣ ኣብ 1975 ብስርዓት ደርግ ግዳያት ካብ ዝኾና ዓድታት ኣርባዕተ ስመ። ወክድባ፣ ዓዲ ቋንፂ፣ ኣልሽዕብ፣ I mean፣ ግዜኻ ተጠቀመሉ መርሃዊ፣ ኣጆኻ። በዓል ዖና፣ በዓል ዖና፣ ዝተፈላለየ ዓድታት ዝተቓፀለሉ ማለት እዩ። ሕራይ፣ ቀጽል። ኣጆኻ። ወክድባ፣ ዓዲ ቋንፂ። ግዜ ኣኺላ ኣላ መርሃዊ። ሓንቲ ነጥቢ ረኺብካ ኣለኻ። ሕቶኻ፣ ስርዓታት ኢትዮጵያ ሕነ ናይቲ ኣብ ዓውደ ኲናት ዝወርዶም ዝነበረ ከቢድ ስዕረት፣ ኣብ ሰላማዊ ህዝቢ ብጅምላ ምቕታልን ዓድታት ምቅጻልን መለለዮም እዩ ነይሩ። ንኣብነት፣ ኣብ 1975 ብስርዓት ደርግ ግዳያት ካብ ዝኾና ዓድታት ወክድባ፣ ዓዲ ንፋስ፣ ሕርጊጎ፣ እሞ ሓጀር፣ ኣቑርደት ክጥቀሳ ይኽእላ። ጋይም፣ ናባኻ ኢና። ኣለኹ፣ ኦኬ። ኣብ ኣሃዱኻ ኣብ ትሰርሓሉ፣ ኣብ ምዝሓል መኽዘን ማለት እዩ፣ እቲ ኣዝዩ ኣገዳሲ ኩሉ ግዜ ክሕሎ ዘለዎ እንታይ እዩ ትብል? እቲ ኢንዳስትሪ ብጋዝ እዩ ዝዝሕል። ሕጂ እቲ ጋዝ ከኣ ንኢንቫይሮንመንት ይኹን ንግሎባል ዎርሚንግ ኣዝዩ ከቢድ ስለ ዝኾነ፣ ከይነፍስ ዝኾነ ሊኬጅ ክይህሉ እሞ ንኢንቫይሮንመንት ከይብክለልና ወይ ኣብ ሰብ እውን ዝኾነ ሓደጋ ከየምፅኣልና ዓብዪ ጥንቃቐ ንግብረሉ። ዓቢ ጥንቃቐ እዩ። ምስቲ ዕቤቱ ኣረኣኢኻ ኸኣ ክትግምቶ እውን፣ እዋ። ዋላ ብዋጋ እውን ንዕኡ እንተ ደኣ ነፊስካ ክትምልኦ ዓብዪ ኮስት እዩ ክሓተካ ማለት እዩ። እቲ ሰብ ዝሰርሖን ሰብ ዘይሰርሖን ኣካላዊ ብከላ ወይ ከኣ ጸገም ንብሎ የቃልዓካ ማለት እዩ፣ እቲ ሰብ ዝሰርሖ። ግርም በል፣ መእተውን መዝሓሊትን ክትኮነካ ኢለ ናይ መወዳእታ ሕቶኻ እያ እዚኣ። ህዝባዊ ግንባር ጎኒ ጎኒ ወተሃደራዊ ቃልሲ ኣብ ማሕበራዊ ኣገልግሎት ካብ ዘሰላስሎ ዝነበረ ንጥፈታት ኣርባዕተ ጥቀስ። ጽርግያ፣ ኮንስትራክሽን ማለት እዩ፣ ናይ ህንጻ፣ ናይ ጽርግያ። ሕራይ። በዓል ብድሆ ማለት እዩ። ናይ ትምህርቲ፣ ናይ ሓጺን እውን ናይ ጽርበት ነይሩ ኣብ ሜዳ እዩ። ሕራይ፣ ኣጆኻ፣ ግዜ ኣለካ፣ ቀጽል። ትምህርቲ እውን ነይሩ። ትምህርቲ፣ ጽርግያ፣ ትምህርቲ፣ ኮንስትራክሽን፣ ናይ ክዳን፣ ናይ መስርሒ ጫማ፣ ሕክምና ክጥቀስ ይከኣል እዩ። ሙሉእ መልሲ። ህዝባዊ ግንባር ጎኒ ጎኒ ወተሃደራዊ ቃልሲ ኣብ ማሕበራዊ ኣገልግሎት ካብ ዘሰላስሎ ዝነበረ ንጥፈታት ኣርባዕተ ጥቀስ እያ ነይራ ሕቶኻ። ሓደ፣ ምኽፋት ቤት ትምህርቲ ሰውራ፣ ክልተ፣ ዝርግሐ ሕክምናዊ ኣገልግሎት፣ ሰለስተ፣ ምስራሕ ጽርግያታት፣ ኣርባዕተ፣ ምድልዳል መሬት፣ ሓሙሽተ፣ ምምስራት ማሕበር ረድኤት፣ ሽዱሽተ፣ ክፍሊ ዝተፈላለዩ ዕዮታት ከም ምስራሕ መንዲል ንጽህና፣ ጫማ፣ ጠሓኒት ወዘተ ማለት እዩ። እዚ ኩሉ እዩ ዝካየድ ነይሩ። ካብዚ ኸኣ ዝበዝሕ ረኺብካ ስለ ዘለኻ ሙሉእ ነጥቢ ኣምጺኻ ኣለኻ። ራሄል፣ ናይ መወዳእታ መድረኽ፣ ናይ መወዳእታ ተወዳዳሪት፣ ናይ መወዳእታ ሕቶኸ እያ። ከመይ ይስማዓኪ ኣሎ? ጽቡቕ። ናይ መወዳእታ ሕቶ ክበል እያ፣ ኣስተውዕሊ። ጽቡቕ ዕድል እምነየልኪ። Thank you። ህዝባዊ ሓይልታት ሓርነት ኤርትራ ኣብ ቀዳማይ ጉባኤ 1977 ፋሕ ኢለን ዝነበራ ሓይልታት ሓንትን ጥምርትን ጽንዕትን ውድብ ምስ ኣቖማ፣ ስማ ናብ እንታይ ዝብል ተቐይሩ? ኣብ እንታይ ዝብል ተልእኾኸ ክሰርሕ ተበጊሱ? ስማ ናብ ህዝባዊ ግንባር ሓርነት ኤርትራ ተቐይሩ። እቲ ተልእኾኣ ኸዓ በብቕሩብ ህዝብን መሬትን ሓራ ምግባር። ሙሉእ መልሲ። ሙሉእ መልሲ ረኺብኪ ኣለኺ። ህዝባዊ ሓይልታት ሓርነት ኤርትራ ኣብ ቀዳማይ ጉባኤ 1977 ፋሕ ኢለን ዝነበራ ሓይልታት ሓንትን ጥምርትን ጽንዕትን ውድብ ምስ ኣቖማ፣ ስማ ናብ እንታይ ዝብል ተቐይሩ? ኣብ እንታይ ዝብል ተልእኾ ከ ትሰርሕ ተበጊሳ እያ ትብል ነይራ ሕቶኺ። ናብ ህዝባዊ ግንባር ሓርነት ኤርትራ ዝብል ስማ ተቐይሩ። እቲ ተልእኾኣ እውን ህዝብን መሬትን በብቑሩብ ሓራ ምውጻእ ዝብል ወተሃደራዊ ሜላ ሓንጺጻ ተበገሰት። ኣብዚ እዋን እዚ 43 ዝኣባላታ ማእከላይ ሽማግለ መሪጻ፣ 12 ዝኣባላታ እውን ፖለቲካዊት ኦፊስ መሪጻ። ብተወሳኺ ኣብዚ እዋን እዚኣ ሮሞዳን መሓመድ ኑር ጅግና ሓርበኛ ከም ዋና ጸሓፊ፣ ኣብዚ እዋን እዚ ፕረዚደንትና ዘሎ ክቡር ፕረዚደንት ኢሳያስ ኣፈወርቂ ድማ ከም ምክትሉ ዝተመረጹላ ማለት እዩ። ሕራይ እምበኣር ክቡራትን ክቡራንን ተኸታተልቲ፣ እዚ ኣብ ሓልሓል ዞባ ደቡብ ምስ ሰራሕተኛታት ኮርፖሬሽን ዘራእትን ጥሪትን ከነካይዶ ዝቐነና ውድድር ኣብዚ ተዛዚሙ ኣሎ። ስዒቡ ዝመጽእ ስርዓት ምዕዳል ሽልማት እዩ። ምሳና ጽንሑ። ቀጺልና ነዚ ክካየድ ዝቐነየ ውድድር ሽልማት ዘዕድለልና ክቡር ዋና ኣካያዲ ስራሕ ኮርፖሬሽን ዘራእትን ጥሪትን ኤርትራ ሜጀር ክብረኣብ ኣብርሃም እዩ። ሜጀር ክብረኣብ ብኽብሪ ናብ መድረኽ ይዕድም። ቀጺልና እምበኣር ሳልሰይቲ ኮይና ዝተዓወተት ራሄል ምሕረተኣብ ካብ ሕክምና እንስሳ ሓልሓለ ብ28 ነጥቢ እያ። ራሄል ናብ መድረኽ። እንቋዕ ሓጎሰኪ ራሄል ምሕረተኣብ። መጻረይት ማይ ተዓዊትኪ ኣለኺ ራሄል፣ እንቋዕ ሓጎሰኪ። ካልኣይ ኮይኑ ዝተዓወተ መርሃዊ ተወልደ ካብ ፋብሪካ ባናቶም ኣለቡ ብ29 ነጥቢ። መርሃዊ ተወልደ። እንቋዕ ሓጎሰካ መርሃዊ። ሽልማትካ ሞባይል እያ። እንቋዕ ሓጎሰካ። ኣብ መወዳእታ እምበኣር ነዚ ንኣርባዕተ ሳምንታት ዝኸደ ካብ ኩሎም ጎብለል ኮይኑ ዝተዓወተ ጋይም ኣላይ ካብ መዘሓሓሊ መኽዘን ብ32 ነጥቢ እዩ። ጋይም ኣላይ። እንቋዕ ሓጎሰካ ጋይም። ሽልማትካ ዕብይ ዝበለት ብልጽ ዝበለት ታብለት እያ። እንቋዕ ሓጎሰካ። እምበኣር ንሎሚ ዝበልናዮ መደብ ኣብዚ ዛዚምና ኣለና። ኣብ ድመጽእ እዋን ብኻልእ መደብ ምስ ካልኦት ተወዳደርቲ ኣብ ካልእ ቦታ ይኸውን ምርኻብና። ክሳብ ሽዑ ሰሰናዩ። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ መሶብ ፍልጠት ታሪኽ ዝሽሻያ። ቡያ።